كلهم مستيرات إنما خافلت مستيركا ينقر يوم مالت أيكونن مغنياتو كل سبنا نبعلو نعود راح زملكت مستير الله بز مغنيات دق تبعتيون أفكاريتهم زي نقروهم نبعلو مغنياتات اللهم إذا مغنياتات إذا مسعبو 4 عبيت مستيراتهم قداماي ناويش تسقاتون شنقاتون حد ود تبعتاي نبعلو كم من حيل غير سلازري ودقاتو ناويش تسقاماتون حلمون موقع زولو فرحن نافكاريتو خنقراي مرزني مغنياتو نسو نعاء حيال كوين يخرا يزدلي نسو نعاء سلام زهبا سب كقوم سلازلو نعو اسمعو ناويش تسقاتو نفكاريتو نغيرو اب لعلي زلو امنت كغدل ايدلن بز مغنيات صقماتو مفتح حساب درقبلهم بينو خقالوسومن اب ጫፍ ከብጽሖምን ይዝደሊ ካልአይ ናይ ስራሕ ወይ ናይ ፋይናንስ صقماتو ብዙሓት ደቂ ተባዕትዮ ኣብ ስራሖም ወይ ኣብ ገንዘባዊ ኩነታቶም ዘጋጥም ጸገም ንኣፍቃሪቶም ፈጺሞም ኣይነግርዋን እዮም ምኽንያቱ ኣፍቃሪቱ ክትጨናነቕን ተጨናኒቐን ኣብ ዘይድሊ ስጋኣትን ጭንቀትን ክትኣቱ ስለ ዘይደሊ እዩ እቲ ዝዓበየ ስራሕ ኣብ ልዕሊኡ ስለ ዝኾነ ንኣፍቃሪቱ ሓላፍነቱን ምውፃእ ዝጽገም ሰብ ኮይኑ ክረአይ ኣይደልን በዚ ምኽንያት ጸገማቱ በይኑ ክገጥሞምን ባዕሉ ክዋፅኦምን ይመርጽ ሳልሳይ ዘሕለፎም ከበድቲ እዋናትን ጸገማትን ኣብ እዋን ንእስነቱ ዘጋጥሞ ከበድቲ ነገራት ወይ ኣብ እዋን ንእስነቱ ዝፈጸሞም ከበድቲ ጌጋታት ፈጺሙ ክዛረበሎም ኣይደልን እዚ ድማ ኣፍቃሪቱ ብዝሓለፈ ኩነታት ከይትፈርዶን ኣፍቃሪቱ ክኸስራ ወይ ክስእና ስለ ዘይደልን እዩ በዚ ምኽንያት ሕልፉ ኣብ ውሽጢ ገይሩ ስለ መጻኢ ክጭነቕን ነገራት ባዕሉ ክዋፅኦምን ይመርጽ ራብዓይ ንኣፍቃሪቱ ዝገብሮ መስዋእቲ ሓደ ግዜ ኣፍቃሪቱ ንምሕጓስ ኢሉ ዝኸፍሎ መስዋእቲ ናይ ግዜ ናይ ገንዘብ ወይ ካልእ ነገራት ፈጺሙ ክነግራ ኣይደልን ምኽንያቱ ፎቲን ዝገበሮ ነገር እዚ ገይረላ ኢሉ ክምካሕ ኣይደልን እቲ ዝገብሮ ጽቡቕ ነገር ምስ ኣፍቃሪቱ ስለ ዝኾነ ዓስቢ ወይ ምስጋና ኣይደልየሉኒ ንኣፍቃሪቱ ብዘይ ቅድመ ኹነት ከም ዝቕበላ ከረጋግጸላ ስለ ዝደሊ እዩ ብሓፈሹ እዞም ምስጢራት ዝሓቦም ንዓኺ ስለ ዘይፍቅረኪ ዘይኮነስ ንስኺ ከይትጭነቕዮ ኣብ ልዕሊ ዘለኪ መለኻኽታ ከይቀየር ስለ ዝፈትወክን ስለ ዘኽብረክን ጥራይ እዩ ንስኺ እውን ኣጋጣሚ ከምኡ ምግባር እንድሕር ፈሊጥኪ ንምንታይ ሓቢእኻን ኢልኪ ክትጭቕጭቕዮ ዘይኮነስ ነገራት ምእንታይ ኺኢሉ ይገብሮም ከም ዘሎን ንዓኺ ከም ዘፍቅረኪ ክነግረኪ ስለ ዝደልን ምዃኑ ተረዲእኺ ኩሉ ግዜ ኣብ ጎኑ ከም ዝኾንኪ ክትነግሪዮ ይግባእ